ኣትያቶ ማይ እንዳሰተየ ከሎ ድማ ዓይኒ ንዓይኒ ንሓጺር ግዜ ይጠማመቱ እሞ ዘይተሓስበ ክሰዓዓሙ ይጅምሩ። ኣብ መንጎ ግን ነዊሕ ከይከዱ ኤዜበል ተሲኣ ዝገብርዎ ዘለዉ ሕማቕ ምዃኑ ነገረቶ። ደረን ድማ በዚ ነገር እዚ ኣዝዩ ስለ ዝሓረቐ ምናልባት ኣነ ዘይፈልጦ ካልእ ሰብ ኣለኪ ድዩ ክብል ሓተታ። ኤዜበል ግን ካልእ ከም ዝኾነ እቲ ምኽንያትን ንኽገድፋን ነገረቶ። ደረን ድማ ደጋጊሙ ምስ ሓተታ መልሲ ከይሃበቶ ገዲፋቶ ከደት። ካብ ገዛ ውጻእ ክትብል ድማ ነገረቶ። ንሱ ድማ ከም ዘፍቅራ ደጋጊሙ ነገራ። ሕጂ እውን ንሳ ከም ዘይከውን ትነግሮ ኣላ። እሱ ግን ካብ ልቡ ከም ዘፍቀራ ይደጋግመላ። ድሕሪ እዚ ኩሉ ጭቕጭቕ ኣብ መንጎ ጌራቶ ዝነበረት ሁማን ሄር ኣውጺኣ፣ ሕጂ ኸ ትፈትወኒ ዲኻ ክትብል ሓተተቶ። ሕማም ካንሰር ከም ዘለዋን ንኽትመውት ሓደ ዓመት ከም ዝተረፋን ድማ ነገረቶ። ደረን ብዝረኣዮ ነገር ኣዝዩ ሰንበደ። ዘረባ ክሳብ ዝጠፍኦ ተደናገረ። ኢዚቤል ድማ ዓው ኢላ እንዳጨደረት ምስኣ ክነብር ከም ዘይክእልን ከፍቅራ ከም ዘይክእልን ዓው ኢላ ነገረቶ። Sometimes that's all you can do, right? Trust me. I can't. I hate you, universe! ንጽባሒቱ ደረን ምስ ኣዕሩኽቱ ከይዱ ሕርቃኑ ብምውጫጭ የውጽእ። ገዛ ምስ ተመልሰ ድማ ናብቲ ፋይላቱ እንዳረኣየ ተኪዙ ከሎ ኣቦኡ መጺኡ ኣብ ቀረባ ግዜ እቲ ዝሓተትዎ መልሲ ከም ዝረኽቡን በቲ ዝመደብዎ መደብ መሰረት ከም ዝኸዱን ከተባብዖ ፈተነ። ኣብ መንጎ ድማ ከምዚ ክብል ተዛረቦ፣ ኣብ ህይወት ከቢድ ነገር ከም ዘየለን ስለዚ ኢና ድማ መደባት ነውጽእ ክብል ተዛረቦ። ደረን ግን ሽዑ ንሽዑ ነቲ ኣቦኡ ዝበሎ ዘረባ ናብ ካልእ ለወጦ። ናብ ንኤዚቤል ገዛ ከይዱ ድማ ኣብ ህይወታ ሕጉስቲ ከም ዝገብራን እታ ተሪፋታ ዘላ ሓንቲ ዓመት ካብዚ ዝሓለፈ ዝበለጸት ዓመት ገይሩ ከም ዝንከባኸባን ነገራ። ድሕሪ ክንደይ ልመና ድማ ኤዚቤል ማዕጾ ከፊታ ትስዕሞ። ካብኡ ንገዛ ተመሊሱ ምስ ኣዕሩኽቱ ኮይኑ ሓደ ሰብ ኣብ ምሉእ ህይወቱ ክገብሮ ዝኽእል ነገራት ንኤዜቤል ንምሕጓስ ከም መደብ ኣቐመጦ። ናይ መጀመርያ ፕላኖም ድማ ከምዚ ገበሩ። ናብ ሓደ ክቡር ገዛ ዝሽየጠሉ ቦታ ከይዶም ደረን ከም ሓደ ፌመስ ራፐር፣ ኤዜቤል ድማ ከም ሰበይቱ ኣብኡ ክላገጹሎም ፈተኑ። እንተኾነ ግን እቲ ደላላይ ይላገጹ ከም ዘለዉ ስለ ዝተረድኦ ናብኦም ምስ ቀረበ ክልቲኦም ተተሓሒዞም ሃደሙ። ቀጺሎም ድማ ዓቢ ኬክ ኣስሪሖም ድምር ናይ ኩሉ ዓመታት ትነብሮ ብሓንቲ ግዜ በርዝደይ ኣብዕለት። ከምኡ ድማ ናይ ቤት ትምህርቲ ጋውን ገዚኦም ከም ዝተመረቑ ድማ ተሓጎሱ። ብሓጺሩ ከምዝታት እንዳገበሩ ሕጉሳት ክኾኑ ፈተኑ። ድማ ዋላ ሕክምና ክትከይድ ኮላ ካብ ጎና ኣይፍለን እዩ ነይሩ። ሓደ መዓልቲ ሽዑ ናብ ሓደ ደርፍታት ዝሰርሕ ስቱድዮ ወሰደቶ። ደረን ናብቲ ስቱድዮ ድሕሪ ምእታዉ ኣብቲ መጀመርያ ዘይጠቅም ደርፊ ስለ ዝደረፈ፣ ኢዚቤል ድማ ጥዑይ ገይሩ ካብ ልቡ ንኽደርፍን ኢላ ሓሪቓ ገዲፋቶ ክትከይድ ፈተነት። ካብኡ ደረን ብሕርቃን ካብ ልቡ ሓደ ተባዕታይ ዝኾነ ራፕ ይደርፍ። ኤዜቤል ድማ ተመሊሳ ኣዝያ ተሓጎሰት። ሽዑ ድማ እቲ ስቱድዮ ጽቡቕ ገይሩ ኣቀናቢሩ እታ ዝደረፋ ደርፊ ብመልክዕ ሲዲ ሃቦ። ደረን ድማ ገዛ ድሕሪ ምኻዱ እታ ሲዲ ኤርፎን ገይሩ እንዳሰምዐ ብናቱ ስራሕ ተሓጒሱ በይኑ ክስሕቕ ጀመረ። ንመጻኢ ከኣ ምሉእ ካሴት ክሰርሕ ከም ዝኽእል ክሓስብ ጀመረ። ሓደ መዓልቲ ደረን ምስ ስድርኡ ንኢዜቤል ከላለያ ንገዛ ዓደማ። ኣብቲ ዕድመ እንዳተደረሩ ከለዉ ከምቲ ልሙድ ሕቶታት ናይ ኣቦኡ ይመጽእ። ኣበይ ከም ትመሃርን ንመጻኢ እንታይ ከም ትኸውን ትደልን ሓተታ። በዚ ምኽንያት እዚ ድማ ኣብ መንጎ ኣቦኡን ኢዜቤልን ጭቕጭቕ ይፍጠር። ከምኡ ድማ ኩሉ ሕማቓት ነገር ኣብ ኢዜቤል ከሳብብ ጀመረ ኣቦኡ። በዚ ምኽንያት እዚ ድማ ተባኢሶም ተፈላለዩ። ንጽባሒቱ ኢዜቤል ኣዝያ ስለ ዝሓረቐት ንደረን ከተዛርቦ ፍቓደኛ ኣይነበረትን። ኣቦኡ ግን ምስ ናይ ሃርቫርድ ዩኒቨርሲቲ ኣመሓደርቲ ተቋጺሩ ንደረን ሒዝዎ ከደ። ደረን ብናይ ኣቦኡ መደባት ጥራይ ምኻድ ኣዝዩ ስለ ዝሰልቸዎ ኣብ ቅድሚ እቲ ኣመሓዳሪ ሓቂ ሓቂ ናይ ልቡ ክዛረብ ጀመረ። ናይ ኣቦኡ መደባት ምዃኑን ንሱ ነዚ ነገር እዚ ግዲ ከም ዘይብሉን ነገሮም። ኣቦኡ ድማ ገጹ እንዳረኣየ ኣዝዩ ሓረቐ። ኣብ መኪና ወላ ሓንቲ ከይተዛረቡ ክሳብ ገዛ ከዱ። ልክዕ ገዛ ምስ ኣተዉ ግን ባእሲ ይፍጠር። ደረን ድማ ናይ ኣቦኡ ፕላናት ኩሉ ካብ መንደቕ ኣውሪዱ ስብርብር ኣበሎ። በዚ ምኽንያት እዚ ድማ ምስ ኣቦኡ ተዃረዩ። ድሕሪ እዚ ኩሉ ዝተፈጥረ ደረን ናብ ኢዚቤል ብምኻድ ይቕሬታ ሓተታ። ኢዚቤል ድማ ይቕረ ከም ዝገበረትሉ እናነገረት ሰዓመቶ። ተተሓሒዞም ብመኪና ድማ ናብ ሓደ ርሑቕ ቦታ ብሓንሳብ ከዱ። ንውሕ ዝበለ ግዜ ድሕሪ ምጉዓዞም ኣብ መገዲ ናብ ዝርከብ ሱፐርማርኬት ኣትዩ ደረን ሰሪቑ ወጸ። እቲ ዋርድያ ናይቲ ሱፐርማርኬት ድማ ጎየዮም። እንተኾነ ግን ዕድል ስለ ዝገበሩ ኣምለጡ። በዚ ነገር እዚ ዝገበርዎ ድማ ንእሽተይ ይሕጎሱ። ሽዑ ምሸት ድማ ናብ ሓደ ሆቴል ሴሮም ኣትዮም ብሓንሳብ ናይ ፍቕሪ ምሸት የሕልፉ። ኣብኡ እንዳተሰዓዓሙ ከለዉ ድማ እቲ ምርኢት ልክዕ ናብ ቢግ ሻን ኮንሰርት ይቕየር። ኢዚቤል ድማ ንደረን እታ ሲዲ ኣብ ኢዱ እንዳሃበት ከም ገለ ገይሩ ንቢግ ሻን ክቦ ከም ዘለዎ ነገረቶ። ኢዚቤል ድማ ነቲ ቦዲጋርድ ጸሪፋ ደድሕሪኣ ከም ዝመጽእ ገበረቶ። ደረን ግን ዋላ እኳ ንቢግ ሻን ተረኸቦ እታ ሲዲ ከይሃበ ስእሊ ጥራይ ተሳኢሉ ተሳኢሉ ምስኡ ተመልሰ። ንጽባሒቱ ንግሆ ኤዜበል ካብ ድቃሳ ምስ ተስአት ኣብ ኣፍ ደገ ናይ ኣዲኣ ገዛ ጸንሐት። ደረን ድማ ቅድሚ ሕማማ ኣዝዩ ምብኣሱ ምስ ኣዲኣ ከተዓረቓ ከም ዝደለየ ነገራ። ኤዜበል ወጺኣ ናብ ኣዲኣ ምስ ከደት ኣዲኣ ሕጂ ዘሎ ሰብኣያን ጓላን ብዛዕባ ዝሓለፈ ህይወታ መታን ከይፈልጡ ክትከይድ ከም ዘለዋ ነገረታ። ኢዜቤል ድማ በዚ ዝሰምዐቶ ነገር ኣዝያ ሓረቐት። እንዳበኸየት ድማ ናብታ መኪና ተመልሰት። ካብኡ ብሓንሳብ እንዳተመልሱ ከለዉ ኣብ መኪና ጭቕጭቕ ይፍጠር እሞ ኢዜቤል ጠጠው ንኸብላ ነገረቶ። ደረን ግን ምስማዕ ምስ ኣበያ ስቴርሶ ጠውያ ምስ ገረብ ይጋጨዉ። እንተኾነ ግን ንኽልቲኦም ከቢድ ጉድኣት ኣይወረዶምን። መሊሳ ካብ መኪና ብምውራድ ናበይ ትኸይድ ከም ዘላ ዘይትፈልጥ ንቕድሚት ጥራይ ከደት። ደረን ድማ ይቕሬታ እንዳሓተተ ደድሕሪኣ ዋላ እኳ ተሰዓባ ናይ ኣዲኣ ሕማቕ ባህሪ እንዳተዛረበት ኣብ መንጎ ሃለዋት ኣጥፊኣ ወደቐት። ኢዜቤል ናብ ንቡር ምስ ተመልሰት ኣብ ገዛኣ ደቂሳ ጸንሐት። ካብ ዓራታ ተሲኣ ምስ ተቐልቀለት ድማ ደረን ምስ ሓንቲ ዶክተር ክዛረብ ከሎ ኢዜቤል ውሑዳት ብህይወት ትነብረሉ ሰሙናት ከም ዝተረፋ ትዛረብ ሰምዓታ። ደረን ድማ ነዘን ተሪፈንኣ ዘለዋ ውሑዳት ሰሙናት ካብ ጎና ከይተፈለየ ምስኣ ቀነየ። ሽዑ ድሕሪ ንውሕ ዝበለ ሰሙናት ኣብ ገዛ እንዳ ኢዜቤል ኣዲኡ ንደረን መጺኣ ጸንሐት። ደረን ንኸዕርፍ ድማ ኣዲኡ ባዕላ ከም ትከናኸና ነገረታ። ደረን ድማ ወጺኡ ትኽ ኢሉ ናብቲ ሙዚቃ ኣቀናባሪ ናብቲ ስቱድዮ ከይዱ ሙዚቃ ሰርሐ። እታ ዝሰርሓ ሙዚቃ ድማ ምሉእ ብምሉእ ብዛዕባ ኢዜቤል ትገልጽ ነበረት። ገዛ ምስ ተመልሰ ሽዑ ኢዜቤል ወዲቓ ብኣፋ ደም ከተውጽእ ጸንሐቶ። ሕክምና ምስ ወሰድዋ ድማ ዶካትር ወላ ሓንቲ ክንገብር ኣይንኽእልን ኢና ምስ በልዎ ደረን ኣዝዩ ስለ ዝሓረቐ ኣብቲ ሆስፒታል ዓውዓው ፈጠረ። ድሕሪ ቁሩብ መዓልታት ኢዜቤል ንገዛ ትምለስ። እንተኾነ ግን ሕማማ ኣዝዩ እንዳበርትዐ ስለ ዝኸደ ካብ ዓራት ከማን ክትስአሉ ኣብ ዘይትኽእል ደረጃ እያ በጺሓ። ብሃንደበት ድማ እታ ዝጠለመታ ኣዲኣ መጸት። ጓላ ኣብ ዓራት ተረሚሳ ክትስእ ከም ዘይትኽእል ምስ ረኣየታ ድማ ንብዓታ ምቁጽጻር ሰኣነት። ከምኡ ድማ ንኹሉ ዝገበረታ ይቕሬታ ሓቲታ ኣብኡ ተሓቋቐፋ። ኣብቲ ሓደ ምርኢት ድማ ኣቦኡ ንደረን ናብቲ ናይ ቀደም ክፍሊ ናይ ደረን ብምእታው ክፈታትሽ ጀመረ። ከም ኣጋጣሚ ድማ ኣብቲ ጓሓፍ ደረን ዝሰረሓ ሙዚቃ ኣብኡ ጸንሐቶ። ምስ ሰምዓ ድማ ብዛዕባ ደረን ዘይኮነስ ብዛዕባ ናቱ መደባት ኣብ ልዕሊ ደረን ዘለዎ ጥራይ ዝገልጽ ምዃኑ ምስ ሰምዐ ክነብዕ ጀመረ። ብተመሳሳሊ ከኣ ኢዜቤል እታ ንዓኣ ዝሰርሐላ ሲዲ ትረኽባ። ምስ ሰምዐታ ድማ ንደረን ሓደ ሳፕራይዝ ንኸተዳልወሉ ሓሰበት። ደረን ድማ ተላኢኹ ናብ ሓደ ክለብ መልእኽቱ ንኸብጽሕ ምስ መጸ ውሽጢ ተኣተወስ ኣዕሩኽቱ ብኡ ረኸቦ። ኣዕሩኽቱ ድማ ባድላ ከዲኖም ክምርዖ ምዃኑ ነገርዎ። ንሱ ድማ ዝላገጹ ዘለዉ መሰሎ። እንተኾነ ግን ናይ ብሓቂ ሳፕራይዝ እዩ ነይሩ። ኩሉ ሰብ ኣብኡ ተኣኪቡ ድማ ጸንሑ። ሽዑ ድማ ኣብ ቅድሚ ኩሉ ሰብ ቃል ኪዳን ኣሲሮም ናይ መወዳእታ ጥዕምቲ መዓልቶም ብሓንሳብ ኣሕለፉ። ሽዑ ምሸት ድማ ብሓንሳብ ደቂሶም ከለዉ ኢዜቤል ብሞት ካብዛ ዓለም ተፈለየት። ደረን ድማ ከም ዝሞተት ስለ ዝተረድኦ ወላ ሓንቲ ክገብር ስለ ዘይክእል ሓቒፍዋ ኣምሪሩ ክበኪ ጀመረ። ንጽባሒቱ ኣብ ናይ ቀብሪ ስነ ስርዓት ደረን ስእላ እንዳረኣየ ክበኪ ጀመረ። ኣቦኡ ድማ ናብቲ ቀብሪ መጺኡ ንወዱ ሓቒፉ ኣጸናንዖ። ኣብቲ ናይ መወዳእታ ምርኢት ድማ ደረን ካብ ስድርኡ ፍቓድ ረኺቡ ናይ ሙዚቃ ክእለቱ ንምዕባይ ናብ ኒውዮርክ ከደ። ኣብ መገዲ ከሎ ድማ ሬድዮ ምስ ወልዐ ናቱ ደርፊ ተወሊዓ ጸንሐት። ብኡ ንብኡ ድማ ኢዜቤል ናቱ ካሴት ንሬድዮ ሂባቶም ከም ዝኾነት ተረድኦ። እንዳሰምዐ ድማ ንብዓቱ ክፈስስ ጀመረ። ፊልምና ድማ ኣብዚ ትውድእ። ክቡራት ተዓዘብትና፣ ናይ ሎማዓንቲ ፊልም ነዚ ትመስል ነይራ። እንዳተዘናጋዕኹም ተማሂርኩምላ ክትኮኑ ተስፋ ይገብር። ናይ ብሓቂ ፍቕሪ ክንድዚ ዋጋ የኽፍል ዶ? ንስኹም ተትኾኑ ናይ ብሓቂ ክንድዚ ዋጋ ምኸፈልኩም ዶ? ኣብ ኮመንት ክጽበየኩም እየ። ብዝተረፈ ሰላም።